እንኳዕ ገፀ ገፅ ኣርኣየና፣ ደጊመ ክብለኩም ይደሊ ማለት እዩ። ይስማዕ ኣሎ ጽቡቕ? ብጣዕሚ ጽቡቕ። ኣብ ኤርትራ ሲ ካብ ሽዱሽተ ሰባት ንላዕሊ ምእካብ ክልኩል እዩ። ክንደይ ካባና ኢና ንፈልጦ ነቲ ሕጊ ኣይደኖ። ካብ ሽዱሽተ ሰብ ንላዕሊ ምእካብ ክልኩል እዩ። ንምንታይ እየ ከምኡ ዝብለኩም ዘለኹ? ንምንታይ እዮም ዝኽልክልዎ? ምእካብ ኣይፈቱን እዩ ጸላኢና። ጠቕላላ ኣብ ምእካብ ምውህሃድ ኣሎ፣ ኣብ ምእካብ ምርድዳእ ኣሎ፣ ኣብ ምእካብ ለውጢ ኣሎ። ሕጂ ክንድዚ በማኢት ተኣኪብና ክርእዩ ከለዉ ክንዲ ምንታይ ሕማቕ ወይ ክንዲ ምንታይ ራዕዲ ይስምዖም፣ ካብኡ ክትርድኦ ትኽእል ማለት እዩ። ንሽዱሽተ ሰብ እስከ ፋሕ በል፣ እንታይ ትገብር ኣለኻ እዮም ዝብሉኻ። ሕጂ ነዚ ድቃስ ኣይወስዶምን እዩ። እሞኸ ከፋት ክንፈጥር የብልና ንምባል እየ ዘምፅኦ ዘለኹ ማለት እዩ። ኣይሕዘኩምን እየ። ነዊሕ ስለ ከፍ ዝበልኩ ወይ ነዊሕ ሒዘምኩም ስለ ዝፀንሑ ብትኽ ብትኽ ከብሎ ክፍትን እየ ነዚ ዘረባ ናብ ምዝንጋዕና ምእንቲ ክንኣቱ ማለት እዩ። ስለዚ ከፋት ክንፈጥር የብልናን። ከምዚ ሓደ ሓደ ሕቶታት ክመጽእ ዝጸንሐ ወይ እንታይ ይብሉ ንመስለኩም? ሓንሳብ እዚ ናይ ትግራይ ኩነታት ክንውድእ ኢና ኢና እምበር ብርጌድ ንሓመዱ ደኣ ክንብትኖ ኢና ይብሉ ማለት እዩ። ኣነ ኸዓ፣ ዝተረድኦ መንእሰይ እዩ። ብቐሊል፣ ክፈርስ ዝኽእል ኣይኮነን። ብዙሕ ተመክሮ፣ እንዳደለበ እንዳዋህለለ ክመጽእ ዝጸንሐ እዩ ይብል ማለት እዩ። ስላ ግደፎ ኣሎ፣ ከመይ ጌርና ከም ንብትኖ ክነርእየካ ኢና፣ ከምዚ ትግደፍ ማለት እዩ። ኣነ ከዓኒ ብትምክሕቲ ኣይከውንን እዩ ይብል ማለት እዩ። ሓቀይ ዶ ኣለኹ? ኣይከውንን እየ ዝብሎ፣ ክኸውን ዝኽእል ኣይመስለንን። ምኽንያቱ ተሞኪሩ እዩ እዚ መንእሰይ ኢለ ስለ ዝተኣማመን ማለት እዩ። ንዓኹምሲ ካበይ ናበይ ይመጽእ ዘሎ ኩሉ ሰብ ስራሕ ኣለዎ፣ ወላ እውን ክድቅስ እውን ይኽእል እዩ። ነዛ ግዜ እዚኣ ወፍዩ ክመጽእ ዝኽእል መንእሰይ ዝተረድኦ ስለ ዝኾነ እዩ፣ ወይ ዕላማ ኣለዎ ማለት እዩ፣ ዝተገንዘቦ ነገር ኣሎ ማለት እዩ። ስለዚ ከዓኒ፣ ወላ ሓንቲ ክኸውን ኣይክእልን እዩ ዝብል እምነት እዩ ዘለኒ ማለት እዩ። ብኸምኡ ከዓ፣ ጥንቃቐ፣ የድልየና ብዘይ መጠን ማለት እዩ። ዓብዪ ሓደጋ እዩ ኮይንዎም ዘሎ እዚ ናይ ብርጌድ ምንቅስቃስ፣ ናይ ብርጌድ ንሓመዱ ምንቅስቃስ እዩ። ስክፍታ ኣሕዲሩሎም ኣሎ ብዘይ ቀልዓለም ማለት እዩ። ከምኡ ከዓ ዝላበዉ ሰባት ከዓ ብጣዕሚ ብዙሓት እዮም። ከይኣትውኹም እዞም ርጉማት ገለ ይብሉ። ኣብዚ ምሳና ሕጂ ኣለዉ። ጸላኢ ኣለዉ ምሳና። ብእውነት ካብ ነፋሒቶም ንላዕሊ ናይ ምምስሳል ክእለት ኣለዎ። ብጣዕሚ ማለት እዩ። ንተጋዳላይ ምስኡ ኮይኖም ሽዳት ገይሮም፣ ሚላኖ ገይሮም፣ ኣንሶላ ጠውዮም ምስኡ ጥራሕ ኣይተሰውኡን ምስኡ ኣትዮም ሽዑ ማለት እዩ። ብጣዕሚ ክመሳሰሉ መዓት እዮም። እዚኦም ህግደፍ፣ እዚኦም ገለ፣ ገለ ዝብል ብጣዕሚ ደማርር ዝቃወም 50% ጥራሕ ንሃቦ። ንሳቶም እዮም ቀንዲ ከምኡ ዝብሉ ማለት እዩ። ካልእ፣ ንእግረ መንገዲ ሕልፍ ክብላ ስለ ዝደለኹ እየ ማለት ክንመራረጽ ከለና፣ ንሕና ወጽዓ ዝወለደና ሰባት እንዲና፣ እከለ ይኹን ካልእ ማለት ከይሓወስና ማለት እዩ። ዓዲ፣ ዓውዲ፣ እዚታት ብጣዕሚ ጌጋ እዩ፣ ፍጹም ግዚኡ ኣይኮነን ማለት እዩ። ዓብዪ እዩ፣ ምሁር እዩ፣ ላላ። ውጹዕ እዩ ማለት ነቲ ስርዓት ዝፈልጥ፣ ስምብራት ዘለዎ ናይቲ ስርዓት ተጊሁ ከገልግል ዝኽእል፣ ዕድሚኡ ብዘየገድስ፣ ዓዱ ብዘየገድስ፣ ትምህርቱ ብዘየገድስ፣ ምሁር ሕጂ ዘይኮነ ጽባሕ እዩ ዘድልየና ማለት እዩ። ምሁር ድመሃር ጥዑይ ደሞዝ ክረክብ እዩ። ሽዑ ክመጽኣና እዩ ማለት እዩ፣ ዓዲ ምስ ሓዝና። ሕጂ ግን ዘድሊ ሕልና ዘለዎ ሰብ፣ በሰላ ዘለዎ ሰብ ኣብ ውሽጡ ቅኑዕ ሰብ ጥራሕ እዩ ዘድልየና ማለት እዩ። ነዛ ሰዓት እዚኣ ክንመራረጽ ከለና ከዓኒ፣ ከምኡ ክንገብር ክንክእል ኣለና ማለት እዩ። እተን ውድባት ኩለን፣ እንተንጽውዐን ወረቐት ክንሃበን እንተንብለንሲ ዳርጋ ፎቶኮፒ ንበሎ ናይ ኩለን ማለት እዩ። ሓደ ዓይነት። ደሓር፣ በበይነን ግን ይሰርሓ ማለት እዩ። ብሓደ ክንሰርሓ ጸቕጢ ክንገብረለን ይግባእ። ወረቐትኩም ሃቡና ኢልና ንዕኦም ከኣ ኣታዊ ናብ ብርጌድ ንሓመዱ ክንገብሮም ክንክእል ኣለና ማለት እዩ። ኣብዚ ኮይኖም ይምርሑና ተደልዩ፣ ኣብዚ ኮይኖም ይመርሑ፣ ምሳና ኮይኖም ናታቶም፣ ናብ ሓደ ናይ ምምጻእ ጸቕጢ ናትና ግደ ክኸውን ኣለዎ። ምኽንያቱ ሓድነት ሓይሊ ስለ ዝኾነ ማለት እዩ። ኣብ መወዳእታ ከረጋግጾ ዝደሊ ማለት እዩ፣ ክንዕወት ኢና። ናብኡ ገጽና እውን ንኸይድ ኣለና። ናይ ከባቢና ኩነታት ይገዝኣና እዩ፣ ኦፍ ኮርስ። ንሱ ግን ንዓና ብዝሓሸ መንገዲ ክውዳእ ምዃኑ እዩ ንዓይ ዝርድኣኒ። ኣጆና ከም ፋሚሊ እዚኣ ደጊመ ደጋጊመ ክዛረበኩም ዝደሊ፣ ወጽዓ ዝወለደና የሕዋት ኢና ንሕና። ወጽዓ ዝኣከበና የሕዋት ኢና ንሕና። ውሽጥና ሓደ እዩ። ከም ቤተሰብ ኮይንና ክንከይድ ክንክእል ኣለና። ሓቂ ስለ ዝተዛረብና፣ ህዝብና ስለ ዝበልና፣ ሃገርና ስለ ዝበልና ርእስና ክነድንን የብልናን። እቶም ዘዳኽሙ ዘለዉ ሪኦምና ድንን ኢሎም ክኾኑ እንተ ደኣ ኮይኖም፣ ንሕና ኩሉ ግዜ ክንጥርነፍ ኣለና፣ ክንሕይል ኣለና፣ ክንሓብር ኣለና። ንጸላኢ ከፋቲ ዝበሃል ነገር ከይንፈጥር፣ ከም ቤተሰብ፣ ከም የሕዋት ንተሓቋቆፍ። ብሽም ውጹዕ ህዝብና ብጣዕሚ ዝጽበየና ህዝቢ ኤርትራ ኣብ ውሽጢ ማለት እዩ። ትድውሉ ኢኹም ንቤተሰብኩም፣ ንኣሕዋትኩም። ይጽበዩና እዮም ብዘይ መጠን ማለት እዩ። ኣብ ጸልማት ዘለዉ መንእሰያት ብጣዕሚ ብዙሓት እዮም ማለት እዩ። ንዕኡ ኣብ ግምት ብምእታው ኩሉ ግዜ፣ ከም ቤተሰብ ኮይና ክንከይድ ይግብኣና ማለት እዩ። ነቲ ወጽዓ ከም ወላዲና ወጽዓ እዩ ወሊድና፣ ንዕኡ ከም ወላዲ እሞ ንሕሰቦ፣ ንሕና ከኣ ከም የሕዋት ማለት እዩ። ብጣዕሚ ክንረዳዳእ ክንክእል ኣለና፣ ንኽሕሸና፣ ንኽጥዕመና ምእንቲ ማለት እዩ። ከም ንዕወት ኣይጠራጠርን እየ። ብርጌድ ንሓመዱ ንቕድሚት። የቐንየለይ። ክብረት ሃብኩም ዶ እንታይ ዝበሃል ኮይኑ፣ እዚ ጅግና እዚ እዚኣ ቢተው ክሪኣ እየ ሓደ መዓልቲ። ቃሉ ከዓኒ ኣይነዕብሮን ኢና፣ ክንቅጽሎ ኢና። ሓቂ ከኣ ምስ ውጽዓት እያ ኩሉ ግዜ። ኣይንርስዖም ኢና እዚኣቶም ማለት እዩ። ናይዚኣቶም ሕድሪ እዚ ምእንታና ኣብ ጸልማት ዝነብር ዘሎ ጅግና እዩ። ሓቂ ስለ ዝተዛረበ፣ ፍትሒ ስለ ዝበለ፣ ኣብ ጸልማት ኣሎ። ንሕና ከዓኒ ብተስፋ ስጋብ ሕጂ ንዓና ይጽበየና ኣሎ። ወላ ይእሰሩኒ ህዝቢ ኤርትራ ከውጻኒ እዩ ይብል ኣብታ ቪድዮ፣ ድሕር ዝክርዎ። ኣብታ ቪድዮ እስከ ማይ ህዝቢ ኤርትራ ከውጻኒ እዩ። ስለዚ፣ ቀላል ዘረባ ኣይኮነትን ንሳ፣ ክነውጽኦ ክንክእል ኣለና፣ ዋጋ ክንከፍል ኣለና ማለት እየ። Thank you።